እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ረቡዕ 7 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ፈለማ ቀንዲ ነጥብታቱ። ኣብ መወሸቢ ማእከላት ዞባ ደቡብ ብዝተገብረ መርመራታት 23 ዜጋታት ብኮሮና ምልካፎም ተረጋጊጹ። ቤት ትምህርቲ ዋርሳይ ይከኣሎ ሳዋ ኣካዳሚያዊ ዓመት 2020/21 ዛዚማ። ኣብ ዞባ ሓመልማሎ ቀረብ ጽሩይ ማይ ልዕሊ 65 ሚእታዊት በጺሑ። ሕቡራት ኢማራት ዓረብን ዒራቕን ኩሉ መዳያዊ ዝምድነን ከደልድላ ተሰማሚዐን። ኣሜሪካን ኢራንን ኣብ ትግባረ ስምምዕ ኒውክለሳዊ መደባት ኢራን ዘተኮረ ዘይቀጥታዊ ርክብ ከም ዘካየዳ ተቓሊሑ። ለበዳ ኮቪድ-19 ብዓለም ደረጃ ህይወት ልዕሊ 3 ሚልዮን ሰባት ከም ዝቐዘፈ ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ 6 ሚያዝያ ኣብ መወሸቢ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 11 ኣብ ደቀምሓረ፣ ሽዱሽተ ኣብ ዓዲ ዃላ፣ ኣርባዕተ ኣብ ድባርዋ፣ ሓደ ኣብ ማይምነ፣ ሓንቲ ድማ ኣብ እንዳ ገርግስ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ደቡብ ክንክን ክግበረሎም ዝጸንሑ 17 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3363 በጺሑ ኣሎ። 3081 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 272 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ሚያዝያ 2021። ኣብ ሳዋ ተደኲና እትርከብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ኣባላት 34 ዙርያ ሃገራዊ ኣገልግሎት ተቐቢላ ከተካይዶ ዝጸንሐት ናይ ዓመተ ትምህርቲ 2020/2021 ኣካዳሚያዊ ንጥፈታታ ብ3 ሚያዝያ ዛዚማ። ሓላፊ ኣካዳሚያዊ ጉዳያት ናይታ ቤት ትምህርቲ መምህር ምሕረተኣብ ገብረስላሴ ኣብ ዘቕረቦ ጸብጻብ፣ ቤት ትምህርቲ ዋርሳይ ይከኣሎ ምስ ማእከል ስልጠና ሃገራዊ ኣገልግሎት፣ ሚኒስትሪ ትምህርቲ፣ ማእከል ሞያዊ ስልጠናታትን ካልኦት ናይ ስራሕ መሻርኽትን ብምትሕብባር ንለበዳ ኮሮና ቫይረስ እናመከተት ስርሓ ብጽፈት ኣሳሊጣ ኣብ ዋዜማ ቅንያት ማትሪክ ከም እትርከብ ገሊጹ። ኣብ ዓመተ ትምህርቲ 2020/21 ኣካዳሚያዊ፣ ስፖርታዊ፣ ባህላውን ፍልጠታውን ስልጠናታት፣ ተወሳኺ ትምህርታዊ ሓገዝ፣ ኣገልግሎታት ቀዳማይ ረድኤትን ቤት ንባብን፣ መደባት ምርኢት መጽሓፍትን ምሕያል ደቂ ኣንስትዮን፣ ከምኡውን ኣገልግሎት ምኽርን ናብዮትን ዘጠቓልል ንጥፈታት ከም እተኻየደ ዝሓበረ መምህር ምሕረተኣብ፣ ውጽኢት ተማሃሮ ምስ ናይ ዝሓለፈ ዙርያታት ክነጻጸር እንከሎ እቲ ዝለዓለ ምዃኑ ኣነጺሩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ኣብርሃም ዓንዶም ብወገኑ፣ ጉዕዞ መንእሰይ ኤርትራ ጉዕዞ ታሪኽ ምዃኑ ብምጥቃስ፣ ኣባላት መበል 34 ዙርያ ሃገራዊ ኣገልግሎት ኣብ ዝተማልአን ውሑስን መድረኽ ቀሲኖም ኣመት ትምህርቶም ክገብሩ ምኽኣሎም፣ ውጽኢት ናይቲ እናተተኻኸአ ዝመጸ ቃልሲ ወለዶታት ከም ዝኾነ ኣብሪሁ። ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ኣብ ዓመተ ትምህርቲ 2020/21 ኣብ ሽዱሽተ ዞባታት ካብ ዝርከባ 98 ኣብያተ ትምህርቲ ንዝመጹ ኣስታት 12,000 ተማሃሮ 11 ክፍሊ ተቐቢላ ስሩዕ ናይ ምምሃርን ምስትምሃርን ንጥፈታት ከም ዘካየደት ሰነዳታ የነጽር። ኣብ ዞባ ዓንሰባ ንኡስ ዞባ ሓመልማሎ ማሕበራዊ ኣገልግሎታት ንምውዳድን ንምምዕባልን ክካየድ ብዝጸንሐ ጻዕሪ ልዕሊ 65 ሚእታዊት ነበርቲ ቀረብ ጽሩይ ዝስተ ማይ ተዋሒሱሎም ከም ዘሎ ተገሊጹ። ኣመሓዳሪት ንኡስ ዞባ ወይዘሮ ዓሻ ዓሊ ኖር ንኤሪና ኣብ ዝሃበቶ ሓበሬታ፣ መሰረታዊ ኣገልግሎታት ንምውዳድ ዝተገብረ ወፍሪ ኣብ ኩሉ መዳያት ዝምስገን ውጽኢት ከም ተረኽቦ ብምጥቃስ፣ ኮም ብዝሰረቱ ተበግሶታትን መንግስቲ ብዘሰላሰሎ ዓበይቲ ፕሮጀክትታትን ኣብ ቀረብ ማይ ብፍላይ ዓቢ ለውጢ ከም ተመዝገበ ሓቢራ። ኣብቲ ንኡስ ዞባ ቅድሚ ናጽነት ኣብ ውሱን ከባቢታት ክልተ ናይ መባእታ ኣብያተ ትምህርቲ ጥራይ ዝነበራ፣ ኣብዚ እዋን እዚ ኣብ ኩለን ምምሕዳራት ከባቢ ብምዕሩይነት ዝተዘርግሓ፣ ካብ መዋእለ ህጻናት ክሳብ ካልኣይ ደረጃ ኣስታት 34 ኣብያተ ትምህርቲ ከም ዘለዋ፣ ኣብ ኣገልግሎት ጥዕና እውን ካብ ባዶ ናብ ክልተ መደበራትን ክልተ ማእከላትን ተበጺሑ ከም ዘሎ ኣብሪሃ። ንኡስ ዞባ ሓመልማሎ ኣብ ቀንዲ መስመር ከረን ኣፍዓበት ዛራ፣ ከምኡውን ከረን ገለብን ከረን ሃበሮን ተደኲና ስለ እትርከብ፣ ኣብ መጓዓዝያ ዝሓሸ ኣገልግሎት ከም ዘለዋ ዝሓበረት ወይዘሮ ዓሻ፣ ኩለን ምምሕዳራት ከባቢ ብናይ ሓመድ ጽርግያታት ከም ዝራኸባ ገሊጻ። ንሕርሻዊ ልምዓትን ንግዳዊ ንጥፈታትን ብዝምልከት ድማ፣ ሩባ ዓንሰባ ነቲ ንኡስ ዞባ ሰንጢቑ ስለ ዝሓልፍ፣ ኣብ ገማግሙ ልዕሊ 450 ዝተፈላለየ ደረጃታት ዘለዎ ጀራዲን ከም ዝለምዕ፣ ኣብኡ ዝፈሪ ኣሕምልትን ፍረታትን ድማ ጠለብ ዕዳጋታት ከረንን ካልእ ከባቢታትን ኣብ ምምላእ ርኡይ ተራ ከም ዝጻወት ሓቢራ። ወይዘሮ ዓሻ ኣብ መወዳእታ ፍግረ መሬት ንምክልኻል ኣብ ዝሓለፈ ዓመት ንዝተተኽለ 30,000 ፈልስታት ዒቃ ምክንኻንን ሓድሽ ምትካልን፣ መስርሕ ምጥርናፍ ዓድታት ምቕጻል፣ ቅየሳ ዓድታት ምዝዛም፣ ከምኡውን ርእሰ ውጥን ሓውሲ ከተማ ሓመልማሎ ምምሕያሽን ካልእን ካብ ናይ መጻኢ መደባት ምዃኖም ኣነጺራ። ኣብ ዞባ ጋሽ ባርካ ንኡስ ዞባ ፎርቶ ሳዋ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎታት ዝምስገን ምዃኑ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ንኤሪና ኣብ ዝሃቦ ሓበሬታ፣ በብከባቢኡ ዝዋደዱ ዘለዉ ትካላት ትምህርቲ፣ ጥዕና፣ ቀረብ ጽሩይ ዝስተ ማይ፣ ኣገልግሎት ኤሌክትሪክን ተንቀሳቓሲ ቴሌፎንን ኣብ ምዕባለ እቲ ከባቢ ዝተጻወቶ ተራ ቀሊል ከም ዘይኮነ ብምሕባር፣ ህዝቢ ብግቡእ ይጥቀመሉ ከም ዘሎ ገሊጹ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዓብዱ መሓመድ ብግዲኡ፣ ማዕረ ማዕረ እቲ ምስ ጻዕቂ ነበርቲ ዝመጣጠን ዝርግሐን ደረጃን ናይቲ ትካላት ክብ ንምባል ዝካየድ ዘሎ ጻዕሪ፣ ነበርቲ ብግቡእ ክጥቀሙለን ዝካየድ ጎስጓሳት ውጽኢቱ ኣዝዩ ዘተባብዕ ምዃኑ ገሊጹ። ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 29 ትካላት ትምህርቲ፣ ኣብ መዳይ ጥዕና ድማ ክልተ ማእከላትን ሰለስተ መደበራትን ኣብ ንጡፍ ኣገልግሎት ከም ዝርከባ ዝጠቐሰ ኣቶ ዓብዱ፣ ኣብ ምርጋእን ምምሕያሽን መነባብሮ ዜጋታት ዓቢ ኣስተዋጽኦ ይገብራ ከም ዘሎ ኣብሪሁ። ንኡስ ዞባ ፎርቶ ሳዋ ሓንቲ ካብ 16 ንኡስ ዞባታት ጋሽ ባርካ ኮይና፣ ኣስታት 34,000 ነበርቲ ኣለውዋ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሕቡራት ኢማራት ዓረብን ዒራቕን ቁጠባዊ፣ ንግዳውን ጸጥታውን ዝምድነን ኣብ ምድልዳል ዘተኮረ ስምምዓት ከቲመን። ክልቲኤን ሃገራት ኣብዚ ስምምዓት ዝበጽሓ ብ5ን 6ን ሚያዝያ ኣብ ሕቡራት ኢማራት ዓረብ ናይ ስራሕ ምብጻሕ ዝፈጸመ ቀዳማይ ሚኒስተር ዒራቕ ሙስጠፋ ኣል ኻዚሚ ምስ ወራሲ ዓራት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣል ናህያንን ኣመሓዳሪ ዱባይ ሸኽ መሓመድ ቢን ራሽድ ኣል መክቱምን ኣብ ዘካየዶ ርክባት እዩ። ኣብ ዝወጸ ሓበራዊ ጋዜጣዊ መግለጺ፣ ሕቡራት ኢማራት ዓረብ ኣብ ዳግመ ህንጸትን ምትብባዕ ወፍርን ዝውዕል ናይ ኣስታት 3 ቢልዮን ዶላር ወፍሪ ኣብ ዒራቕ ከም እተካይድ ተሓቢሩ። ኣብ ዝሓለፈ ሰሙን ኣብ ስዑድያ ተመሳሳሊ ዑደት ዘካየደ ቀዳማይ ሚኒስተር ሙስጠፋ ኣል ኻዚሚ፣ ኣብ መንጎ ክልቲኤን ሃገራት ናይ 3 ቢልዮን ዶላር ሓበራዊ ናይ ወፍሪ ማዕከን ክቐውም ኣብ ስምምዕ ከም ተበጽሐ ይዝከር። መንግስቲ ዒራቕ ብመንገዲ ወግዓዊ ኣገልግሎት ዜናኡ ኣብ ዘውጽኦ ሓበሬታ፣ ቀዳማይ ሚኒስተር ኣል ኻዚሚ ምስ መንግስታት ስዑድያን ሕቡራት ኢማራት ዓረብን ልዕሊ 6 ቢልዮን ዶላር ዝግመት ናይ ወፍሪ ፕሮጀክትታት ከም ዝኸተመ ኣፍሊጡ ኣሎ። ምድልዳል ዝምድና ዒራቕ ምስዘን ክልተ ብቁጠባ ዝበልጸጋ ሃገራት ወሽመጥ ዓረብ ኣብ ምርግጋጽ ጸጥታን ሰላምን እቲ ዞባ ብሓፈሻ፣ ምድልዳል ንግዳውን ቁጠባውን ዝምድናታት ሃገራት እቲ ዞባ ድማ ብቐንዱ ልዑል ኣገዳስነት ከም ዝህልዎ ተንተንቲ ህሉው ኩነታት ይገልጹ። ቀዳማይ ሚኒስተር ሙስጠፋ ኣል ኻዚሚ ኣብ ስዑድያ ምስ ንጉስ ሳልማን ቢን ዓብዱል ዓዚዝን ወራሲ ዓራት መሓመድ ቢን ሳልማንን ኣብ ዘካየዶ ርክባት፣ ሃገሩ ኣብ ልዕሊ ስዑድያ ናይ ዝካየድ ሽበራዊ መጥቃዕትታት መንቀሊ ባይታ ከም ዘይትኸውን ምሕባሩ ይዝከር። ኣሜሪካን ኢራንን ትማሊ 6 ሚያዝያ ኣብ ትግባረ ናይቲ ኣብ 2015 ዝተበጽሐ ስምምዕ ኒውክሌሳዊ መደባት ኢራን ዘተኮረ ዘይቀጥታዊ ርክብ ከም ዘካየዳ ተቓሊሑ። ኣብቲ ብመንጎኝነት ኤውሮጳዊ ሕብረት ዝተወደበ ርክብ፣ ላዕለዎት ዲፕሎማሰኛታት ብሪጣንያ፣ ፈረንሳ፣ ጀርመን፣ ቻይናን ሩስያን ምስ ወከልቲ ኣሜሪካን ኢራንን ብተናጸል ከም ተዘራረቡ እውን ተሓቢሩ። ኣብዚ ፋልማይ ርክብ፣ ኣሜሪካ ኣብ ልዕሊ ኢራን ኣጽኒዓቶ ካብ ዘላ እገዳታት ከተልዕሎ ኣብ እትኽእል፣ ኢራን ድማ ፈጺማቶ ዘላ ጥሕሰት ናይቲ ስምምዕ ደው ንምባል ክትወስዶ ኣብ ዘለዋ ስጉምቲ ዘተኮረ ምንባሩ ተገሊጹ። ካብ ኩሎም ወገናት ዝተዋጸአ ጉጅለ ክኢላታት ከም ዝቖመ ዝሓበሩ ቅርበት ዘለዎም ወገናት፣ እቲ ጉጅለ ጽባሕ 8 ሚያዝያ ነቲ መስርሕ ብዝምልከት ዝርዝር ሓሳባት ከቕርብ ትጽቢት ከም ዝግበር ኣረዲኦም። ኩሎም ወገናት ብውጽኢት ናይዚ ፋልማይ ርክብ ዕጉባት ምዃኖም እኳ እንተሓበሩ፣ ዘለዎም ስክፍታታት ካብ ምግላጽ ግን ኣይተቖጠቡን። ኢራን ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኣበጋጊሳቶ ዘላ ምምዕባል ዩራንየም ከም ዘይተቋርጾ ክትገልጽ እንከላ፣ ኣሜሪካ ብኣንጻሩ፣ ኢራን ተግባራውነት እቲ ስምምዕ ከየረጋገጸት እገዳታት ከም ዘይለዓል ትሕብር ብምህላዋ፣ ትግባረ ናይቲ ስምምዕ ኣብ ሓጺር ግዜ ክረጋገጽ ዘሎ ተኽእሎ ትሑት ምዃኑ እዩ ዝሕበር። ብስምምዕ ኒውክሌሳዊ መደባት ኢራን ተቐይደን ምህላወን ዝገልጻ ሓያላን ሃገራት፣ ኣብዚ ኣኼባ ቅጽበታዊ ለውጢ ክመጽእ ትጽቢት ከም ዘይብለን፣ እንተኾነ ንቐጻሊ ልዝብ ባብ ዘርሑ ምዃን እየን ዝሕብራ ዘለዋ። ብዓለም ደረጃ ለበዳ ኮቪድ-19 ህይወቶም ናይ ዝሰኣኑ ሰባት ቁጽሪ ልዕሊ 3 ሚልዮን በጺሑ። ዓለምና 2 ሚልዮን ምስ ኮቪድ-19 ዝተኣሳሰር ሞት ከተመዝግብ ልዕሊ ዓመት ከም ዝወሰደላ፣ ኣብ ውሽጢ ሰለስተ ኣዋርሕ ድማ ናብ ልዕሊ 3 ሚልዮን ከም ዝዓረየ ዝገለጹ ጸብጻባት፣ እዚ ኣብ መጠን ሞት ዝተመዝገበ ልዑል ናህሪ ኣሰካፊ ምዃኑ ተሓሳሲቦም። ቁጽሪ ብኮቪድ-19 ዝሞቱ ኣብ ብራዚልን ህንድን ብፍላይ ኣዝዩ ወሲኹ ከም ዘሎ ዝጠቐሱ ጸብጻባት ጥዕና፣ እቲ ጠንቂ ቅልጡፍ ምልባዕ ናይቲ ኣብ ብሪጣንያ፣ ደቡብ ኣፍሪቃ፣ ናይጄርያን ብራዚልን ዝተመዝገበ ሓድሽ ጅራት ናይቲ ቫይረስ በቲ ሓደ፣ ሸለልትነት ደቂ ሰብ ድማ በቲ ካልእ ምዃኑ ይሕብሩ። ኣብዚ እዋን እዚ ብገምጋማዊ ቅመራ ኣብ ውሽጢ 24 ሰዓታት ብዓለም ደረጃ ካብ ዘጋጥም ምስ ኮቪድ-19 ዝተኣሳሰር ኣርባዕተ ሞት እቲ ሓደ ኣብ ብራዚል ከም ዝኾነ እዩ ዝሕበር። ኣሜሪካ እታ ዛጊት ዝለዓለ መጠን ሞት ዝተመዝገበላ ሃገር ክትከውን እንከላ፣ ዛጊት ኣስታት 570,000 በጺሑ ኣሎ። ኣብ ብራዚል ልዕሊ 333,000፣ ኣብ ህንዲ ድማ ልዕሊ 165,000 ሰባት ከም ዝሞቱ ዝገለጹ ጸብጻባት፣ ኣብ ኣህጉር ኤውሮጳ ብጠቕላላ ኣስታት 1.1 ሚልዮን ከም ዝሞቱ ይሕብሩ። ሓያሎ ሃገራት ዘበገስዎ ወፍሪ ክታበት ጸረ ኮቪድ-19 ብጽቡቕ ይግስግስ ከም ዘሎ እኳ ይገልጻ እንተለዋ፣ ብኣንጻሩ ግን ሓድሽ መልከፍቲ ብኣሰካፊ ናህሪ ወሲኹ ከም ዘሎ እዩ ዝሕበር። በዚ ድማ ምስ ምጅማር ክታበት ዓለምና ካብዚ ከቢድ ቅልውላው ኣስዒቡ ዘሎ ለበዳ ክትገላገል ዝነበረ ተስፋታት ይምህምን ከም ዘሎ ይግለጽ። ሰራዊት መንግስቲ ሞዛምቢክ ጸጥታዊ ኩነታት ናይታ ዒላማ መጥቃዕቲ ሽበራውያን ሓይልታት ኮይና ዝጸንሐት ከተማ ፓልማ ንምውሓስ ብዘካየዶ ስርሒት ኣብ ትሕቲ ቁጽጽሩ ከም ዘእተዋን ጸጥታ ከም ዝሰፈናን ኣፍሊጡ። እቲ ሰራዊት ኣብ ዘውጽኦ መግለጺ፣ ኣብቲ ዝተኻየደ ስርሒት ሓያሎ ካብቶም ዕጡቓት ከም ተቐትሉ ኣነጺሩ። ኣመሓዳሪ ናይታ ከተማ ፓልማ እትርከቦ ዞባ ካቦ ዴልጋዶ ብወገኑ ኣብ ዝሃቦ መግለጺ፣ በቲ ዕጥቃዊ ግጭት ሰብኣዊ ክሳራታት፣ ንዋታዊ ዕንወትን ምምዝባልን እኳ እንተጋጠመ፣ እታ ከተማን ከባቢኣን ግን ሙሉእ ብሙሉእ ኣብ ትሕቲ ሰራዊት መንግስቲ ከም ዝኣተወን ጸጥትኡ ከም ዝተዋሕሰን እዩ ሓቢሩ። ድሕሪ እቲ ካብ 24 መጋቢት ጀሚሩ ዝተኻየደ መጥቃዕትታት፣ ልዕሊ 75,000 ነበርቲ ከተማ ፓልማ ካብ ቤት ንብረቶም ከም ተመዛበሉ እዩ ዝግለጽ። ምስ ዳዕሽ ምትእስሳር ዘለዎም ዕጡቓት ካብ 2017 ኣትሒዞም ኣብ ምብራቓዊ ሞዛምቢክ ዘካየድዎ መጥቃዕትታት ከም ዘሐየልዎ እዩ ዝግለጽ። ሰሜን ኮርያ ለበዳ ኮቪድ-19 ብዝፈጠሮ ስግኣት ዝመጽእ ሓምለ 2021 ቶክዮ ርእሰ ከተማ ጃፓን ኣብ ዝተንግዶ ውድድራት ኦሎምፒክስ ከም ዘይትሳተፍ ትማሊ 6 ሚያዝያ ሓቢራ። ኮሚቴ ኦሎምፒክ ሰሜን ኮርያ ብዘውጽኦ መግለጺ፣ ኣትሌታት ሃገሩ ካብ መልከፍቲ ኮቪድ-19 ንምድሓን እቲ ስጉምቲ ከም ተወስደ ኣፍሊጡ ኣሎ። በዚ ድማ ሰሜን ኮርያ ብሰንኪ ስግኣት ለበዳ ኮቪድ-19 ካብ ውድድር ኦሎምፒክ ቶክዮ 2021 ዘንሰሓበት ቀዳመይቲ ሃገር ኮይና ኣላ። ኣብ 2018 ደቡብ ኮርያ ዘእንገደቶ ውድድራት ኦሎምፒክ ሓጋይ ንዲፕሎማስያዊ ምብህሃል ክልቲአን ኮርያታት ባብ ዘርሓወ ምንባሩ ይዝከር። በዚ ድማ ምስሓብ ሰሜን ኮርያ ካብዚ ውድድር ነቲ ብወገን ደቡብ ኮርያ ዝነበረ ተስፋታት ዲፕሎማሲ ኣቕሂምዎ ኣሎ። መንግስቲ ማሌዥያ ካብ 2019 ብዘይሕጋዊ ኣገባብ ናብ ሃገሩ ዝተላእከ ፕላስቲካዊ ጓሓፍ ዝመልአ ልዕሊ 267 ኮንተይነራት ናብ ዝተበገሰሉ ሃገራት ከም ዝመለሰ ኣፍሊጡ። እቲ መንግስቲ ትማሊ 6 ሚያዝያ ኣብ ዘውፅኦ መግለጺ ልዕሊ 80 ተመሳሳሊ ኮንተይነራት ንምምላስ ይሰርሕ ከም ዘሎ ገሊጹ። መንግስቲ ማሌዥያ ብመሰረት ብከላ ዘስዕብ ሓደገኛ ጓሓፍ ዝተበጽሐ ውዕል ባዝል ናይ ሕቡራት ሃገራት ነቲ ስጉምቲ ከም ዝወሰደ እዩ ሓቢሩ። ኣብቲ ስምምዕ ዝኸተማ ሃገራት ጽሩይ፣ ብግቡእ ዝተኸዘነን ዳግማይ ንኽትምስርሖ ኣጸጋሚ ናይ ዘይኮነን ፕላስቲካዊ ጓሓፍ ክልእኻ ጥራይ እዩ ዘፍቅድ። ብዘይካታ ዝበዝሐ ፕላስቲካዊ ጓሓፍ እተፍሪ ሕቡራት መንግስታት ኣሜሪካ፣ ኩለን ኣባላት ሕቡራት ሃገራት ኣብቲ ስምምዕ ከም ዝኸተማ ዝገለጹ ጸብጻባት፣ ብመሰረት እቲ ስምምዕ ግን ማሌዥያ ካብ ኣሜሪካ ንዝግበር ሰደድ ንዝተቐመጠ ረቋሒታት ዘየማልእ ምስ ዝኸውን ክትቅበሎ ኣይትግደድን እያ። ቻይና ኣብ 2018 ንእታው ፕላስቲካዊ ጓሓፍ ድሕሪ ምእጋዳ፣ ማሌዥያ ማእከል ሰደድ ንዳግመ ምምስራሕ ዝውዕል ፕላስቲካዊ ጓሓፍ ኮይና ከም ትርከብ እዮም ጸብጻባት ዝገልጹ። ኣብታ ሃገር ዘይሕጋዊ ትካላት ዳግመ ምምስራሕ ፕላስቲካዊ ጓሓፍ ገኒኑ ብምህላው ዝያዳ ኣሰካፊ ከም ዝገብሮ ድማ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ፕላስቲካዊ ጓሓፍ ሓደ ካብ ቀንዲ ጠንቂ ብከላ ኣከባቢ ብሓፈሻ፣ ማያዊ ኣካላት ድማ ብፍላይ ኮይኑ ከም ዘሎ ዝገልጹ ጸብጻባት፣ ሳዕቤናቱ ኣብ እንስሳታት ባሕሪ ብልዑል መጠን ጎሊሑ ይረአ ከም ዘሎ ክኢላታት ዕቃበ ኣከባቢ ይሕብሩ። ነዚ ሰዓት እዚ ዝተዳለወ ዜና መሰናድኦ ተዛዚሙ። ብሩኽ መዓልቲ።